ገዛ ኣብ ምስራሕ ነበርኩም፣ ንምጅማር እውን ኣብ ዝግጅት ነበርኩም ኩለኹም ሓደ ግዜ እክብ እክብ በሉ። እወ፣ ሎማዓንቲ ዕለት 22 ወርሒ 12 2017 ዓመተ ምህረት ሓሙስ መዓልቲ እዩ። ሎማዓንቲ ሓድሽ ና ሎማዓንቲ እዩ። ስለዚ ብዛዕባ ና ሲሚንቶ ሓድሽ ነገር ልወፀ እኒኦ ማለት እዩ። ብዛዕባ እሱ ልብለኩም ነገር ክህሊ እዩ። ብተወሳኺ እውን ናይ ቴንዲኖ፣ ናይ ሓሸዋ ፀፀር፣ ካልኦት ካልኦት ንብረታት ሓድሽ ዕዳጋታት ሎማዓንቲ ትርእዩ ኢኹም ማለት እዩ። ስለዚ ኩለኹም ላይክና 1000 ነቲ ፈጢንና ማለት እዩ። ኸዚ ሰብስክራይብ ለይገርኩም ተሃሊኹም ድማ ሰብስክራይብና ናብ 12,000 ልግበር ጉዕዞና ኸዚ ለለ ናፈጠነ እዩ ንርከብ። ስለዚ ኩለኹም ሰብስክራይብ ለይገርኩም ተሃሊኹም ኸዚ ፈጢንና ናብ 12,000 ንእተ ማለት እዩ። ኸዚ ቀጥታ ናብ ፕሮግራመይ ክሓልፈልኩም እያ፣ ንቐፅል። ስለዚ ኩሉ ግዜ ከም ንገብሮ ብናይ ቴንዲኖ ና ቱርኪ ኢና ንጅምር ኩሉ ግዜ። ስለዚ ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዕዳጋ ክነግረኩም ማለት እዩ። ስለዚ ካብ በዓል 8 ንጅምር ተለና በዓል 8 ውስኸ ሰዓት 8.20 እናተሸጠ ይርከብ ማለት እዩ። 8.20 በዓል 8። በዓል 10 ድማ 1280። በዓል 10 1280። በዓል 12 ድማ 1840። በዓል 12 1840። በዓል 14 ድማ 2500። በዓል 14 2500። በዓል 16 ድማ ናብ መወዳእታ 3300። በዓል 16 ናብ መወዳእታ 3300 እናተሸጠ ይርከብ ማለት እዩ። ስለዚ ምግዛእ ትሓስቡ ተለኹም ካብዞም ዕዳጋ እዚኦም ወፃኢ ተኾይኖም ናባዮም ምድዋል ኣይትርስዑ። እዞም ዕዳጋ እዚኦም ልሓሹ ተባሂሎም ዝወፁ ስለ ዝኾኑ ካባዮም ገዚእኹም ምውሳድ ትኽእሉ ኢኹም ማለት እዩ። ስለዚ እዚኦም ዕዳጋ እዚኦም ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዕዳጋ እዩ ማለት እዩ። ምግዛእ ትሓስቡ ተለኹም ንዓይ ምንጋር ኣይትርስዑ ማለት እዩ። ሕዚ ቀፂልና ልሕልፈኩም ናብ ናይ ሲሚንቶ ለሎ ዕዳጋ ክንደይ ምንኾነ ንርአ ማለት እዩ። ሲሚንቶ ካብ ዝሓለፈ ሶኒ ነበረ ክሳብ ሎማዓንቲ ለሎ ዕዳጋታት ዝተፈላለዩ ዕዳጋታት እናወፀ ነይሩ። ናይ ትማሊ እኳ ንርኢ ተለና ንኣብነት ኸዚ ክኾነና ትማሊ ብ1450 ከባቢ እዩ እናተሸጠ ነይሩ ትማሊ ሲሚንቶ ማለት እዩ። ግን ሎማዓንቲ ሒዝዎ ለሎ ዕዳጋ ወፂንዮ ግን ብጣዕሚ ደስ ልብል እዩ። ኣብ ናይ ትማሊ ነበረ ዕዳጋ 1450 እዩ ነይሩ። ሎማዓንቲ ግን ውርድ ኣቢሉ ናብ ከባቢ 1300 ቅርሺ እናተሸጠ ውዒሉ እኒኦ ሎማዓንቲ ማለት እዩ። ስለዚ ሲሚንቶ ምግዛእ ትሓስቡ ተለኹም ቅድም ኢልኩም ቅድሚ ነበሩ መዓልትታት ነበረ ዕዳጋታት ብደንቢ ምፅናዕ ክፅበየኩም እዩ ማለት እዩ። ምስቶም ሶኒ ነበረ፣ ሶሉስ ነበረ፣ ረቡዕ ነበረ ዕዳጋታት ብደንቢ ኣወዳዲርኩም ምስ ናይ ሎማዓንቲ ለሎ እንታይ እዩ ኣፈላላዩ ልብል ብደንቢ ቼክ ጌርኩም ተትገዝኡ ንዓኻትኩም ዓብዪ ዝኾነ ዕዳጋ ምቅናስ ትረኽቡ ትኽእሉ ኢኹም ማለት እዩ። ስለዚ ሎማዓንቲ ግን ብ1300 ከባቢ እናተሸጠ ውዒሉ እኒኦ። ኣብ ሓደ ሓደ ቦታታት ብ1350 ከባቢ እናተሸጠ ነይሩ እዩ። ግን መብዛሕትኡ ዝበሃል ዕዳጋ ግን ብ1300 እዩ እናተሸጠ ውዒሉ እኒኦ ሎማዓንቲ ማለት እዩ። ስለዚ ሓሳብ ልብኹም ትሰምር እያ ትመስል። ናይ ከባቢ 1000 ቅርሺ ወሪዳ ኩለኹም ትገዝእሉ ግዜ ርሑቕ ኣይኮን ማለት እዩ። ስለዚ 1300 ሎማዓንቲ ውዒሉ እኒኦ። ስለዚ ናብ ሓሸዋ ና ፀፀር ኸ ክንደይ እኒኦ ልብል ድማ ዕዳጋ ንሓልፍ ተለና ኣብዚ ኸዚ ሰዓት ሓሸዋ ና ፀፀር ብበዝሒ ናብ ከተማና ኣትዮም እኒኦ። ኸዚ እሶም እውን ዋግኦም ክንደይ እኒኦ ትብልኩምኒ ሓሸዋ ንሓደ ቢያጆ 59,000 ሎማዓንቲ እናተሸጠ ውዒሉ እኒኦ። ሓሸዋ ና ፀፀር ብጣዕሚ እዩ ክባር እናተሸጠ ዝርከብ ኣብዚ ኸዚ ሰዓት። ንሓሸዋ እኳ ንርኢ ተለና ናብ ከባቢ 59,000 እዩ እናተሸጠ ዝርከብ ማለት እዩ። እቲ ቀይሕ ሓሸዋ ናይ ተንቤን፣ ዓብዪ ዓዲ፣ ዝተፈላለዩ ዝመፁ ቦታታት እኒኡ ካብኣቶም ቆንጆ ዝበሃል ሓሸዋ ማለት እዩ። ፀፀር እውን ንርኢ ተለና ዋግኡ ኣብዚ ኸዚ ሰዓት ፀፀር እቲ ፍሩይ ፀፀር ማለት እዩ ብ47,000 ሎማዓንቲ ኣብ ከተማና እናተሸጠ ውዒሉ እኒኦ ማለት እዩ። ንሓደ ቢያጆ ፀፀር ፍሩይ ፀፀር ማለት እዩ እቲ ፀሊም ብ47,000 ሎማዓንቲ እናተሸጠ ውዒሉ እኒኦ ማለት እዩ። ስለዚ ምግዛእ ትሓስቡ ተለኹም ፈጢንኩም ልሓሸ ዕዳጋ ትደልዩ ተለኹም ማለት እዩ ምድዋልኩም ኣይትርስዑ ማለት እዩ። ስለዚ ሎማዓንቲ ለሎ ዕዳጋ ናይ ሲሚንቶ፣ ቴንዲኖ፣ ሓሸዋ ፀፀር ለሎ ዕዳጋ ሎማዓንቲ እዚ ይመስል ማለት እዩ። ስለዚ ኣብ ናጋ ፕሮግራም የለ ብካሊእ ፕሮግራም ተመሊሰ ክመፀኩም እያ። ሎማዓንቲ ግን ግድን ኢንፎርሜሽን ክትረኽቡ እኒአኩም ኢለ ብምሕሳብ እያ ሎማዓንቲ ፕሮግራም ኣዳልየልኩም ለለኹ ማለት እዩ። ስለዚ ሎማዓንቲ ነበረኒ ፕሮግራም እዚ ይመስል። ኣብ ናጋ ፕሮግራመይ ብናይ ሰራሚክ ወይ ቆርቆሮ ሓዲኡ ተዳልዩ ክመፀኩም እዩ ማለት እዩ። ስለዚ ኩለኹም ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ኣብ ናጋ ፕሮግራመይ ተመሊሰ እስካዕ ዝመፀኩም ሰላም ንዓኻትኩም ይኹን።